ኣነን ንሳን። ኣብ ሓቀኛ ዛንታ ዝተመርኮሰት ልብ ወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። ኣነን ንሳን። ሰላም ሰላም ፍቱዋት ተኸታተልቲ መደባት ሲነማ ሰመረ፣ ከመይ ቀኒኹም? ከም ዝፍለጥ ኣብ ዝሓለፈ መበል 12 ክፋል ሓቀኛ ዛንታ ኣነን ንሳን ኣቕሪብናልኩም ምንባርና ዝዝከር እዩ። ንሎሚ እውን መበል 13 ክፋል ሒዝናልኩም ቀሪብና ኣለና። ኣቐዲምና ኮመንት፣ ሼር፣ ላይክ፣ ኮመንት፣ ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ መበል 12 ክፋል ሓቀኛ ዛንታ ኣነን ንሳን ሉላ ንሰሚራ ዳንኤል ኣብ ልዕሊኣ ዘለዎ ኣረኣእያ ከም ዘዕለለታን፣ ኣግሂዳ እውን ንመሓዛኺ ተዛረብለይ ኢሉኒ ኢላ ከም ዝነገረታን፣ ሰሚራ ድማ ኣዝያ ከም ዝሰንበደትን፣ ዓወት ምስ ደቂ ጉጅልኡ ደቂሱ እንከሎ፣ እሰያስ ብሰንኩ ዝሓሰብዎ ጸወታ ከም ዘቋረጽዎ ኣምሪሩ ከም ዝተዛረቦን፣ ብሰንኪ እዚ ርእስቲ እዚ ድማ ዳንኤል ምስ ኩሎም ኣብ ሓያል ቆይቂ ከም ዝኣተወን ኢና ተኸታቲልና ነይርና። መበል 13 ክፋል ሓቀኛ ዛንታ ኣነን ንሳን ትቕጽል። ከምቲ ምስ ሉላ ብድሮ ዝተረዳዳእናዮ፣ ንዝተበገስናሉ ጸወታ ኣብ ባይታ ንምፍላም ንሰሚራ ናብ ቤተይ ክትመጽኣኒ ዓደምክዋ። ንእግረ መንገደይ ድማ ንምስላ ሃሪፈ ብምንባረይ ንመልክዓ ኸታቲ ተረቢጸ ነበርኩ። ዕርገት ተምሳላ ንኸርሰይ ክገማጥሎ ምሉእ ዘይጉድል ዓቕሚ ኣለዎ። ንዓይ ንምንብርካኽ ዝተፈጥረት ጓል ሄዋን ኮይና እያ ትስምዓኒ። ንዓኣ ርእየ ከም ቤተ ጸሎት ፍግም ዝብለሉ ግዜ ኣዲኡ ትቑጸሮ። መልክዓን ትዕድልታን ንመህነኒ ናይ ምግዛእ ድጉል ሓይሊ ዘለዎ። ይቕሬታ ዳንኤል፣ እንታይ ትገብር ኣለኻ ኢለ ክሓተካ ዘይመጻኹ። ድሕሪ ምምጻኣ ኣብ መንጸፈይ ብዘይ ስክፍታ ተረሂዐት። ስምዒታ ግን ዝተፈራረቐ እንግዶት ነበሮ። ጋሻ ስምዒታ ንገጻ ድውንውን ኣበልዎ። ኣይ፣ ዘድልየኒ እንተዝህሉ ደኣ ዘይምሳይ ዘለኺ። ልበይ ክገላበጥ ይፍለጠኒ ነበረ። ምስላን ወጅሃን ተደማሚሩ ንተምሳጠይ ከም ውዑይ ማይ ሸረኽረኽ ኣበሎ። ደሓን ዲኻ ኸ ተዳሂኻኒ? ኣዒንታ ጸሚዳ ናብ ጉዳይ ሕቶኣ ሰገረት። ጽሙዳት ኣዒንታ ሰሪ ምጽባቐን ደፊረ ምጥማት ዝሰኣንክሉ ግዜ ሽዑ እዩ ዝነበረ። ከዕልለኪ። ሓጺር መልሲ ሂበ ኣዒንተይ ናብ ገጻ ለኣኽኩ። ጽባቐኣ ጉዳም ይኸጸለኒ። ግደ ሓቂ፣ ነጸብራቕ ገጻ ከም ቅናት ኣደይ ማርያም ኣማዕድየ ዝጸግቦ ኣይነበርኩን። ብዛዕባ ምንታይ ወደይ? ጥርጣረ ሓደራ። ንሓንጎላ ስራሕ ዝፈጥር ሓሳብ ጼራ ነበረት። ሰሚራ፣ ኣዝኺ ጽብቕቲ ኢኺ። ዝሓተተትኒ ሕቶ ጎስየ ወልደፍደፍ በልኩ። ኣብቲ ግዜ ሓሞተይ ክፈስስ ይፍለጠኒ ነይሩ። ጾር ፍቕራ ኣብ ምፍላሙ ንቐልበይ ገዚኡ ንመኣዝነይ ናብ ቅርዓት ልባ ክመርሖ ጀሚሩ ነበረ። ዳንኤል፣ ደሓን ዲኻ? ብዛዕባ ምንታይ ኢኻ ትዛረበኒ ዘለኻ? ኩነታተይ ስለ ዘጠራጠራ ምስ ሕቶ ጸመደት። ኣጠማምታኣ ኣብ ገጸይ ንብረት ዘጥፈአት እዩ ዝመስል። ዝተወጃበሩ ስምዒታት ምትርጓሞም ሰኣነት። ፈትየኪ ደኣ ከይከውን? ጌና ካብ ደንበ ዘይርጉእነት ምፍላይ ሰኣንኩ። ኩለንተናይ ብዓለባ ፍቕሪ ተጠናኒጉ ስዩም ኢሉ ብምንባሩ፣ ጊላኣ ኮይነ ከሳስየላ ተበጊሰ ነበርኩ። ዘፍቀረ ዓዋንዩ ክበሃል እኳ ኣባይ ከጋጥም ረኣኹ። ሰሚራ፣ ካብ ዝርእየኪ ኣትሒዘ ኣብ ርእስኺ ክርድኣኒ ዘይከኣለ ስምዒት ይወረኒ ኣሎ። እቲ ዘሎ ክትብለኒ ኣንፈት ሃብክዋ። ዝበዝሐ እዋን ምስ ሰብ ኣብ ዝቐርበሉ ግዜ ጭርቃንን ጸወታን ስለ ዘዘውትር። ኣብቲ ህሞት ድሌተይ ብጸወታ ከይትመዝኖ ስክፍታ ነበረኒ። ዝሓተትኩኻ እባ መልሰለይ። ብዛዕባ ምንታይ ዲኻ ክተዕልለኒ ደሊኻ? ኣቀራርባይ ንጥርጣረ ዘእንፍት ስለ ዝነበረ ቀረበትኒ ኩነታተይ ንኸተረጋግጽ። ነክፈረክ ብምባለይ ምስቲ ሉላ ዘእንፈተትላ ዘረባ ገለ ኣንፈት ዝፈጥረለያ ትመስል ነይራ። ብዛዕባ ዛንታኺ። ምኽኣል ስለ ዝሰኣንኩ ዘረባይ ኣሕጸርክዎ። ሓይሊ ምጭውነታ ንልሳነይ ቆሊፉ ድሌተይ ንኸይዛረብ ቀሲቡኒ ነበረ። ጀምዓና ድሕሪ ድራር ቡን እናካፈዩ ኣብ ዲቕ ዝበለ ዕላል ተጸሚዶም ይረኣዩ። ዝያዳ ካልእ እዋን ፍልይ ብዝበለ ኣገባብ ግና ኣብ ጉጅለና ሓድሽ ተርእዮ ተኸሲቱ ነበረ። ንሱ ድማ ሓዳሽ ኣባል ራሄል ናብ ጉጅለና ሓቢራ ብምንባራ ናይ ደስደስ ግብጃ ተኣንጊዱ ነበረ። ራሄል ኣብ ክሊ ፍርቂ ዕስራታት ዕድመ ትርከብ፣ ንኸፍልታት ወኪላ ዝመጸት ምጭውቲ ጎርዞ ነበረት። ራኪ ምስ ኩሉ ሰብ ናይ ምሕዋስን ምጽዋትን ባህሪ ነበራ። ምስ ኩሉ ክሊ ዕድመ ዝርከብ ሰብ ዝነበራ ናይ ምንባብ ባህሪ ሓደ ካብ ብሉጽ ባህሪኣ ነበረ። ኣብ ቮሊቦል ከም ሓለቓ ጋንታ ኮይና ኣብ ምምራሕ እውን ክኢላ ተጻዋቲት ነበረት። ራሄል ጓል ኣስመራ እያ ዝነበረት። መሰረታዊ ሌላና ብመንገዲ እስያስ እኳ እንተነበረ፣ ደሓርሲ ኣብ ኩልና ብማዕረ ዝነበረ ፍቕርን ምሕዝነትን ፈጢርና ነበርና። ኣብ ጸወታን ምዝንጋዕን እውን ኣበጋሲትን ወዳቢትን ነበረት። ኣብ መዳቕሶና ምስ ኣባላትና ዝነበራ ናይ ምርድዳእ መንፈስ ሃፒ ዝብል ሳጓ ጠፊቕዋ ነበረ። ኣነ ግና ብዙሕ ደኣ ኣይተዘውተረትን እምበር፣ ጓል ማይ ጭሆት ብምንባራ ጓል ማጮ ክብላ ይዝከረኒ እዩ። ግና ከም ባህታይሲ ኣይሰመረትለይን። ሃፒ ደኣ ነገሰት። ዝያዳ ግና ናይ ስነ ልቦና መጻሕፍቲ ናይ ምንባብ ልምዲ ከም ዝነበራ እየ ዝዝክራ። ሃዲኣ ተስተማቕሮም ግዲ ነይራ ኸኣ፣ ኣብ ዕላላታ ኣገዳሲ ኣብ ዝበለቶ ግዜን ብቐጻሊ ትጥቀመሎም ነበረት። የማዕርግዋን ንኽትሰዓብ እውን ኣኽኣልዋ። ጥዑም ቡን ራሄላ። ዓወት ኣብ ሓያል ስምዒት ተኾይጡ ከመስግን ተሰምዐ። ንዘገደስዎ ነገራት ኣዕብዩ ናይ ምርኣይ ልምዱ፣ ኣቓልቦ ጉጅልኡ ንምስሓብ ዝጥቀመሉ ሜላ እዩ ዝነበረ። ጥዑም ይሃብካ ዓወት ሓወይ። ክምስምስ ኣብዝሐት። ራሄል ፋልመይቲ ናይቲ ዝተበገሰ ጸወታ ተሳታፊት ነበረት። እስያስ ብሓቂ ለባም ሰብ ኢኻ። ሲራክ ዝበሎ እዩ። ነዛ ብጽምዋ ተበሊዓ ዝነበረት ገዛና ትንፋስ መሊስካላ። እግዚኣብሄር ይሃብካ፣ ካብ ባሕታውነት ዘገላገልካና። ስለ ዝጠዓሞ ቀጸለ። ኣታ ወዲ፣ እዚ ሕርማ ዘይብሉ ህይወት ዶርሜ እዩ ዝገብረካ። ኣይትኣምኑን፣ ኣብ ህይወተይ ሙሉእ ከም ሎሚ ገይረ ተሓጒሰ ኣይፈልጥን እየ። ያ ስጋ ጀምዓና እየ ዝብለኩም። እዛ ገዛና ሎሚ ጃዳን ሕሩማ ተቓጢባ ሹቕላ ጀሚራ። ብስምዒት ተመሪሑ ወልፈስፈስ በለ። ነቲ ፋራ ዳንኤል እባ ሕሹኽ በሉልና በጃኹም። ብኽብ ዝበለ ቃና ተዛረበ። ሲራክ ስምዒቱ ከምቲ ዝሰትዮ ዝነበረ ውዑይ ቡን ዋዒ ነበሮ። ነገራት ዝተደባለቕዎ ይመስሉ። ኣንታ ወዲ፣ ንጥቕምና እንተበልናዮስ ካን በቃ ቅብጽ? ክነዋንዎ ተራእየ። ብዘይ ልሙድ ኣገባብ ኣቓልቦ ንምስሓብ ተዛረበ። ሲራክ ብነድሪ ኣድሃየ ዓወት። ምህትፍታፉ ባህ ኣይበሎን። ኩነታት ሲራክ ቅሳነት ዝህብ ኣይመሰሎን። ሓንሳብ እንዶ ዛርበና ዓወት። ዝዛረቦ ይርድኦ ኣይነበረን። ከም ሰቡ ትም ምባል ዘጽልኦ እዩ ዝመስል። ኣብ ሕርቃን ከም ዝጠሓለ ስምዒቱ ይሕብር ነበረ። እዛ ጸወታና ብሰንኩ ተተዘሪጋ ኣብ ርእሲኡ ከም ተመን ክጥምጠም ምዃኑ ይፍለጡ። ንዘናጋዕ፣ ንፈርጅ፣ ንከየፍ እንተበልናዮሲ ከም ሽንቲ ገመል ንድሕሪት። ከይተረድኦ ኣህተፍተፈ። ጋሻ ስምዒቱ ብዙሕ ዘይተመለሰሉ ሕቶታት ሓዚሎም ሰዓብዎ። ሲራክ ብሓባር ኣድመጹ። ከይተበገሰ ምስጢር ምምላቑ ሰላም ከም ዘይህቦም ዝተረድኡ ይመስሉ። ከብዱ ከይተረግጸ ክንድዚ ዘሀውተቶ ምኽንያት ብልክዕ ዝርድኦም ኣይነበረን። እንታይ ጸወታ ኣለኩም ድዩ? ሃንደበት ዝኾና ራሄል ብገርሃ ሓተተት። ብጋሻ ትርኢት ዝኾነ ስምዒት ተገረመት። ኣብ ልዕሊኣ ንሳ ዘይትፈልጦ መጻወድያ ተጻዊዱ ከይህሉ ዝተጠራጠረት ትመስል። ስምዒታት ናይ ገዛ ርእሶም መልእኽቲ ሓዚሎም ጠጠው ምባል ኣበይዋ። ይዋእያ ትፈልጦ ኣይነበራን። ጽባሕ ምስ ቤስት ጸወታ ስለ ዘለና ኢና ራሄል ሽኮር። ዓወት ዘረባ ጠምዚዙ ንሲራክ ዓይኑ ጸቐጠሉ። መዳቕሶና ብዘይተወጋገነ ናውቲ ቡን፣ ዝተዘርወ ዕምባባን ቅራፍ ካራሜላን ድርቅምቃም ብሽኮትን መርኣይ ነበሮን። ዕምባባን ብሽኮትን ካራሜላን ሕምባሻን ኣእንጊዱ ዘምሰየ ሰድያታት እውን መንጽህ ማይ ከም ዝሰኣነ ሓደ ጸግዒ ሒዙ ዝወጋግኖ ሰብ የመዓዱ። መናጽፍ ኣባላትና እውን ንቡር ከም ዝሰኣነ ተበቲኑ ይረአ። ዓወትን ኢሳያስን ንራሄል ድሕሪ ምፍናዎም ክጥሕርዎ ከም ዝደለዩ ብሓደ ኣሳጉማ ናብ ሲራክ ቀረቡ። ሕርቃኖም ከም መዓልቱ ዝኣኸለ እሳተ ጎመራ ነቶገ። ናህሮም ከም ስጋ ዝረኣዩ ዕስላ ዘብእ ሃነፍነፍታ ነበሮ። ኣታ ዓወን ኣረኪስካና ነይርካ። ዓወት ዝሕዞ ጠፍኦ። ኣይጋገን እዩ ዝብል እምነት ግዲ ነይርዎ፣ ቀልቢ ክሽምት ኣይከኣለን። ሓቁ እኮ እዩ። መን ከብድኻ ምስ ረገጸካ ደኣልካ ዓጀውጀው ዝበልካ? ንሕና ካልኦት ጀዳይድ ክንስግ እናበልናስ ከይጀመርና ከተረክሰና? ኢሳያስ ብጊድኡ ቃላት ወርዊሩ ተስሓሎ። ያ ጀምዓ፣ ይቕሬታ ኣይተረዳእና። ሙሲባ መዓልቲ ውዒልና። ሲራክ ኣእዳው እናወዛወዘ ክመሻኽን ተራእየ። ንነገራት ካብ ገምጢልካ ምርኣይ ብድርቅናን ድፍረትን እዩ ዝርድኦ። ጀኒንካ ኢኻ መስለኒ። ስምዒትካ ክትቆጻጸር ኣይትኽእልን። እዚ ንዕቀት ድዩ ዋላስ ሸለልትነት እኳ ምርዳእ ኣቢና። ኢሳያስ ከም ዝተሰዓረ ኣንጸርጸረ። ልዕሊ ተጋግየ እሞ እንታይ ክብለኩም ትደልዩኒ ኣለኹም? ጌጋ መዓልቲ ውዒለ እንተበልኩኹም ስኽንዲ ዘረባ። ሲራክ ዘይዕጉብነቱ ገሊጹ ኣዒንቱ ጸመደሎም። ትማሊ እኮ ብዕድል ኢና ወጺና ሲራክ። ራሄል እንተስተብሂልካላ እኮ ተጠራጢራ ነይራ። ኢሳያስ ዝሒሉ ቀረበ። ያ ጀምዓ በጃኹም ይእከለና። ሕጂ ደሞ ብዝሓለፈ ክንዛረብ ኮይና፣ ካልእ መዓልቲ ግና ሓደራ ከይትደግማ። ተማሕጾነ ዓወት ብጌግኡ ንኽእረም።